ሰላሙ ዓለይኩም ወረሕመቱላሂ ወበረካቱ። ዝኸበርኩም ኣሕዋትን ኣሓትን፣ ሎሚ መቐጸልታ ናይ همزة الوصل في بداية الكلمة። همزة الوصل ማለት بداية الكلمة እያ ትመጽእ። ኣብ همزة الوصل ኣብ ከክንደይ ቦታታት ንጽሕፋ፣ ኣብ ክንደይ ቦታ ሓዝፍ ወይ ንድምስሳ፣ ኣብ ክንደይ ቦታ ድማ ብከስራ ትመጽእ፣ ኣብ ክንደይ ቦታ ብፈትሓ ትኸውን፣ ኣብ ክንደይ ቦታ ብደማ ትኸውን፣ ብዛዕባኡ ኢና ንዛረብ ዘለና። ሕጂ ብዛዕባ ከስራ ኢልና፣ همزة الوصل ኢ ኢልና ከመይ ጌርና ከስራ ንህባ? ንምንታይ ኢና ከስራ ንህባ ዘለና? ኣብ الأفعال ወይ ኣብ الأسماء ወይ ኣብ الحرف። ኣብ الأفعال ማለት ኣብቲ ቨርብ እንተ ደኣ ኮይና፣ ثلاثي المفتوح العين أو مكسورها ኢልና ቅድሚ ሕጂ፣ مفتوح العين أو مكسورها። ዓይን ማለት ዓይን ናይ ፍዕል ወሲድና ነርና። ዝኾነ ፍዕል ሚዛን ናቱ ፈዓለ እዩ፣ ሰለስተ ሓርፊ እዩ። ዝኾነ ሚዛን ናይ ከሊማ ፈዓለ። ሕጂ أمر ثلاثي፣ أمر ማለት فعل الأمر ናይ ثلاثي مفتوح العين፣ ዓይን ናቱ መፍቱሕ እንተኾይኑ። ሕጂ እንተ ደኣ ኣብዚ ክንወስድ ኮይና፣ ፈተሐ፣ ፈተሐ እንተ ደኣ ኮይና እንታይ እያ? ፈተሐ፣ ፈተሐ። ዓይን ናይ ፈተሐ እንታይ እያ? ዓይን ናይ ፈተሐ ኢልና፣ ፈተሐ ኣብቲ ሚዛን እንተውሪድናዮ ፈዓላ ክትኸውን እያ። ፈተሐ ፈዓላ፣ ፈዓላ። ሕጂ ፈዓላ እቲኣ እታ እያ ዓይን ትኸውን ዘላ ኣብቲ ሚዛን። That's why مفتوح العين። ሕጂ ኣብዚ እንታይ እያ? እፍ ታ፣ ታ ፈትሓ ኣለዋ። That's why ዝበለ مفتوح العين። ኣምር ኮይኑ፣ ኣምር እፍታሕ እንተ ደኣ ትፍታ ናታ መፍቱሕ ኮይና፣ ወይ ድማ ኢሉ أمر ثلاثي المفتوح العين أو፣ أو ወይ ማለት أو مكسورها፣ أو ወይ ድማ መክሱር ክትኸውን። ሕጂ እፍታ፣ ታ፣ እፍታ፣ ኣብታ ጥራይ ንተኩስ፣ ንረኩስ፣ ኮንሰንትሬት ንግበር ወይ ፎከስ ንግበር። እፍታሕ مفتوح العين፣ مفتوح العين እንተኾይና እቲኣ ከስራ ናይ همزة الوصل ኢ ትኸውን። ኡ ኣይትኸውን፣ ኣ ኣይትኸውን፣ ኢ ትኸውን። መዓስ ኢና ኢ ንብላ? እንተ ደኣ እቲ ካልኣይ ሓርፍ ናይ أمر ثلاثي መፍቱሕ ኮይኑ ወይ مفتوح العين እፍታሕ ንብል። ወይ ድማ መክሱር እንተ ደኣ ኮይኑ፣ እዚ ሕጂ እጅልስ፣ እጅልስ ሕጂ ኣየናይ ዓይን ናይቲ ፍዕል? ዓይን ናይቲ ፍዕል ኩሉ ሻዕ ኣብ ሚዛን ኢና ንኸይድ። ላም። ጃለሰ እንተ ደኣ ኮይኑ ፈዓላ እያ ነይራ። ሕጂ እቲ ዓይን ናቱ ከስራ ኣለዎ፣ مكسور العين። ብኸምኡ ድማ ኢ ኮይና እዚኣ። እንተ ደኣ ሕጂ ኣሕፂርና ክንዛረብ እንተ ደኣ ኮይና፣ ፍዕል እንተ ደኣ ኣምር ኮይኑ፣ ሰለስተ ናይ ፍዕል ኣምር ኮይኑ፣ ዓይን ናቱ መፍቱሕ ወይ መክሱር እንተኾይኑ ከስራ ትኸውን። እቲኣ እፍታሕ፣ እጅልስ። ኣብዚ ኸ እንሳ፣ እንሳ ሕጂ እንሳ፣ እንሳ ሕጂ እንታይ ንርኢ ኣለና ኣብዚ? እንታይ ንርኢ ኣለና? ክልተ ሓርፍ ንርኢ ኣለና፣ ኑንን ሲንን። እዚኣ همزة الوصل እንታይ ሽሙ እያ? መወሰኽታ እያ። ግን እቲ ፍዕል እንታይ ነይሩ? እንሳ። ኣብ ፍዕል ማዲ ንውሰዶ። እንታይ ነይሩ? እንሳ። እንሳ ረስዕ ማለት እዩ። ረሲዑ ክንብል እንታይ ንብል? ነሳ። ነሳ ወይ ነሳ ወይ ነስያ። ሓቂ ዶ? ነስያ፣ እዋ። ወይ ነሳ ወይ ነስያ። ሕጂ እንተ ደኣ ረኣይ ሕጂ እዚኣ ሲን እንታይ ኮይና? ነሳ። እዋ። ሲን እንታይ እያ? ሲን ናይ ኣብቲ ሚዛን እንታይ ኣብ ቦታ ንምንታይ ትመጽእ ኣላ ሲን? ፋ። ኖ፣ ኖ፣ እዋ፣ ፈዓላ፣ እዋ፣ ፋ። ኖ፣ ኖ። ነሳ። ኣዎ፣ ኖ፣ ኖ፣ ሓቅኻ እባ፣ ዒን። ዒን ትመጽእ ኣላ። ሕጂ ዒን ኣብዚ ኦኬ፣ ነሳ። ሕጂ እቲ ዒን መፍቱሕ እዩ ዘሎ። ሓቂ ዶ? እዋ። ለኣኑ ነሳ፣ ነሳ ወይ ነስያ እንተ ኢልካ፣ ከምድላይካ ነሳ በል ወይ ነስያ በል። ያ መፍቱሕ ልዐይን ይኸውን ኣሎ፣ ያ መክሱር ልዐይን ይኸውን ኣሎ። ሕጂ ኣብቲ ኣምር ክወስዶ እንከሎ፣ ባይ ዘ ወይ ኣምር ኩሉ ሻዕ ኣምር ሱላሲ ክንብል እንከሎና ኣርባዕተ ትቑፀርዎ። መሰለን ሕጂ ሓደ ሃምዛ፣ ፋ፣ ታ፣ ሓ፣ ኣርባዕተ ሓርፍ እዩ ኢልኩም ኣይትቑፀርዎ። ኩሉ ሻዕ እቲ ኣምር እዚኣ ሃምዛ መወሰኽታ እያ እምበር እቲ ፍዕል ሰለስተ እዩ። ብዘይ ሃምዛ። ብዘይ ሃምዛ፣ ብዘይ ሃምዛ ወይ ብዘይ ሃምዛ። ኩሉ ሻዕ ኣምር ናይ ሱላሲ ክብል እንከለኹ ኣብቲ ፍዕል ማዲ ምለሶ ክንደይ ሓርፍ ምዃኑ ክትፈልጦ። ለኣኑ እዚኣ ሃምዛ ንትእዛዝ እያ ትመፅእ ዘላ እምበር ካብቲ ስትራክቸር ናይቲ ፍዕል ኣይኮነትን። መስደር ወይ መሰረት ኣይኮነትን። መሰረት ኣይኮነትን። That's why ኣምር ሱላሲ ዝብል። ሕጂ ኣምር ሱላሲ፣ ኣብዚ ኣምር ሱላሲ ከተንብብ፣ ኣብዚ ድማ ኣርባዕተ ክትሪኦ ከለኻ ኮንፊውዝ ከይትኸውን ወይ ከይትኾን፣ ኩሉ ሻዕ እቲ መሰረት ናይቲ ፍንታሽሙ ኣይኮነትን። افتح، اجلس، انس። ሕጂ ኣምር ሱላሲ مفتوح العين أو مكسورها። ኣብዚ እንተ ደኣ ፍዕል ኣምር ኮይኑ፣ እንተ ደኣ እቲ ዐይን ናቱ መፍቱሕ ወይ መክሱር ኮይኑ፣ ኩሉ ሻዕ ብከስራ ንጅምር። افتح، اجلس، انس። ሕጂ መሰለን شرب ንውሰድ። شرب እንተ ደኣ ሃምዘተል ወስል ክህቦ ደልየ ወይ ኣምር ክገብሮ ደልየ እንታይ ክብል እየ? شرب። اشرب። اشرب። ንምንታይ? ቢኮዝ شرب ዓይን ናቱ እንታይ ነይሩ? شرب። ራእ። ራእ እንታይ ነይሩ? መፍቱሕ ዓይን ወላ መክሱር? መክሱር ነይሩ። መክሱር። ኣይዋ፣ ብዘብጥ። ሕጂ እቲ ኣብኡ ትምለስ ኣብቲ ሕጊ። መሰለን ሕጂ سمع ንውሰድ። እንታይ ትኸውን? اسمع። اسمع። ሕጂ ሰብ ኣስማዕ ብለካ። ጌጋ። ለኣኑ እቲ ቃኑን ኣይብልን እዩ ኣስማዕ። اسمع። لأنه أمر الثلاثي مفتوح العين أو مكسورها። مثلا ضرب። اضرب። اضرب። ضرب። ضرب። اضرب። ኖ? اضرب ወይ اضرب። اضرب مفتوح العين أو مكسورها ብደይ። مفتوح العين أو مكسورها። مثلا ሕጂ أكل። أكل እኩል። ኣይዋ፣ እኩል እያ ነይራ። ግን ሕጂ እዚኣ أكل ብሃምዘተል ወስል ስለ ዝመፀ أكل ካልእ ናቱ ሕጊ ኣሎ። ኩል ትብል። ነቲ ሃምዛ ድሮፕ ትገብራ ተማመን። ስለ ዘይትመፅእ ክልተ ክትብል ስለ ክልተ ኣይትብልን እያ። ሕጂ መሰለን ሃበኒ፣ ዝኾነ ፍዕል ሃበኒ፣ ፕራክቲስ ንግበር። ሰለስተ፣ ክልተ፣ ሰለስተ። ذهب። ذهب። ኩሉ ሻዕ ኣስተባህል እቲ ዓይን ናቱ እንታይ እዩ? ذهب። ذ ፋ እዩ። ሀ ዓይን እዩ፣ ምሽ? فع ل። ذهب فعل። ذهب። ሀ ጥራይ፣ ኣብ ሀ ነተኩር። ሀ ሕጂ مفتوح العين እዩ። እንታይ ክኸውን እዩ ኣብ ኣምር ሱላሲ? اذهب። اذهب። ኣዝሀብ ኣይትብልን ኢኻ። ሕጂ መሰለን ንውሰድ دعا። እወ፣ ادعي። دعا። دعا። እወ፣ እታ ዓ ክትኮን ኣላ እታ ሽሙ ዐይን። እታ دعا፣ ምክንያቱ ኣሊፍ ኣላታ መጨረሽታ፣ ምሽ? እታ ዐይን፣ ኣሊፍ ኣላታ። እወ፣ እታ ዐይን ሕጂ እታ دعا فعل፣ እታ ዐይን ዐይን ትኾን ኣላ ማለት እዩ። መፍቱሕ ድማ። መፍቱሕ። እወ፣ ادعي ንብል። ادعي። أدعو። أدعو ولا ادعو؟ دعا، دال، عين، ኣሊፍ። ኣሊፍ። فعل፣ ምሽ? دعا። ሕጂ እንታይ ትኸውን እያ? ادعي። ادعي፣ ኣይዋ፣ ادعي። ادعي ንሓደ፣ ንብዙሓት ادعوا። ادعوا። طيب። ሕጂ መሰለን غفر። اغفر። اغفر። اغفر ወይ اغفر ወይ اغفر። እንታይ ትኸውን እያ? ኣምር ሱላሲ፣ غفر። غفر፣ اغفر። اغفر። اغفر ወይ اغفر። اغفر። مكسور العين። ንውሰድ ዝኾነ ፍዕል ኣምፅእ። ኣከላ። ኣከላ? ኖ፣ ኖ፣ ኣከላ ኢልና። ደረሰ። ደረሰ። ደረሰ ፈዓለ። ሕጂ መፍቱሕ ልዐይን እያ። ኣምሩ ከመይ ትኸውን? ደረሰ። እድሪስ። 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 እድሪስ፣ ኣይዋ። طيب፣ እዚ ኣብ ኣፍዓል እዩ። ኣምር ሱላሲ المفتوح العين أو مكسورة። طيب፣ ንኺድ ሕጂ ካብ ኣምር ንውፃእ። ማዲ ንኺድ። ማዲ ግን ናይ ሓሙሽተ ሓርፍ ወይ ናይ ሽዱሽተ ሓርፍ። ማዲን ኣምርሁማ ኢሉ ብለና ኣሎ። ክልተ ኣምፂኡሉ ሕጂ። ማዲ ካብ ሓሙሽተ ዝምስረት ወይ ማዲ ካብ ሽዱሽተ ዝምስረት ወይ ኣምር ናይቲ ማዲ። ሕጂ መሰለን እፍተኸረ። ሕጂ እዚ ፍዕል ማዲ። እፍተኸረ። واحد، اثنين، ثلاثة، أربعة، خمسة። እፍተኸረ ማዲ ልኹማሲ። እፍተኸረ። ሕጂ እዚ ማዲ እዩ። ማዲ ካብ ክንደይ ሓርፍ ዝተመስረተ? ካብ ሓሙሽተ። ኣብዚ ኸ ማዲ ልኹማሲ እፍተኸረ ወይ ወኣምሩሁማ ኢሉና። ማዲ ናይ ሓሙሽተ ወይ ኣምር ናቱ። እፍተኸረ፣ እፍተኺር። ግን እስተቕፈር። እፍተኸረ ሕጂ ኣርባዕተ ርኢ ኣለኹ ኣነ። ፋ፣ ታ፣ ኻ፣ ራ። ኣይዋ፣ ኣብዚ ኣርባዕተ ርኢ ኣለኻ። እዚኣ ሃምዛ ግን፣ እዚኣ ሃምዛ ሕጂ ኣብዚ ናይ ኣምር እያ፣ ብኣምር ክትኸውን እያ መፅያ፣ እፍተኸር። ኣብዚ ግን እፍተኸረ፣ ሕጂ ሃምዛ ውሰድ፣ ሃምዛ ውሰድ፣ ሃምዛ ወሲድካ ፈተኸረ በል። ፍዕል ከምኡ ዝበሃል የለን። ኣሃ፣ ካብቲ ናይ መስደር እያ ማለት እዩ። ካብቲ፣ እወ፣ ካብቲ እንታ ሽሙ እያ። ካብቲ እንታ ሽሙ እያ። እፍተኸረ። መሰረት፣ ካብቲ መሰረት። ኣብዚ ግን፣ ኣብዚ ሃምዛ እንተ ወሲድካ ፈተሐ፣ ረኣዮ እንዶ፣ ጀለሰ ወይ ነሰ፣ እቲ ቅርፂ፣ እቲ ፍዕል ኣይጎድልን እዩ ማዕና ናቱ። ሓቀይ ዶ? እወ፣ እወ። ኣብዚ ግን እቲ ሃምዛ እንተ ወሲድካ ፈተኸረ፣ ፈተኸረ ዝበሃል የለን። ኣሃ፣ ሶ ናቱ ፓርት ናቱ እዩ ማለት እዩ። ፓርት ናቱ። ወላ እቲ፣ ክንመጽእ ኢና ኣብቲ ፍዕል፣ እቲ መዓስ ኢና ሕሩፍ ንውስኽ ኣብ ፍዕል፣ መዓስ ኢና ዘይንውስኽ፣ እቲ መጽሓፍ ባዕሉ ከምጻና ክኸውን እዩ፣ ግን ክመጽእ። ኣብዚ ግን ፓርት ናቱ እዩ። እፍተኸረ። ሕጂ እዚኣ ማዲ ልኹማሲ እንታይ እያ? እፍተኸረ። ወኣምሩሁማ ኢሉና፣ ኣምር ናቱ ድማ። እፍተኸረ እንታይ ኮይና? እፍተኺር። እዚኣ ኣምር እያ፣ እዚኣ ማዲ እያ። ኣብዚ ኸ ማዲ ልኹማሲ ኢሉና፣ እስተቕፈረ። ክንደይ ሓርፍ ንፍቐዶ? ኣልፍ፣ ሲን ክልተ፣ ታእ ሰለስተ፣ ገይን ኣርባዕተ፣ ፋእ ሓሙሽተ፣ ራእ ሽዱሽተ። ሕጂ ማዲ ልኹማሲ እንተ ኢሉና እንሀለ፣ ማዲ ልኹማሲ እዚኣ እያ፣ እስተቕፈረ። I mean፣ ማዲ ልኹማሲ እፍተኸረ፣ ኣስፍ። ወማዲ ኣሱዳሲ እስተቕፈረ። ኣምር ናቱ ድማ እንሀለ። እፍተኸረ ኣምር ናቱ እፍተኽር፣ እስተቕፈረ ኣምር ናቱ እስተቕፍር። ሕጂ ኢሉና እንተ ደኣ ፍዕል ማዲ ካብ ኹማሲ ወይ ካብ ሱዳሲ ኮይኑ፣ ኣምር ናቱ ድማ እንተ ደኣ ከምኡ ካብ ኹማሲ ካብ ሱዳሲ ኮይኑ፣ እቲኣ ከስራ፣ እቲኣ ሃምዘተል ወስል ከስራ ትኸውን። ኣፍተኸረ ኣይብልን እየ ኣብዚ። ወይ ኡፍቱኺረ ኣይብልን እየ። እንታይ ደኣ ክብል እየ? ኢ፣ ኢ ክገብራ እየ። ንምንታይ ኢ? እቲ ሕጊ ብለኒ ኣሎ፣ ማዲ ናይ ኹማሲ ወይ ናይ ሱዳሲ ወይ ናይ ኣምር ናቶም እንተኮይና ኢ ትኸውን። እፍተኸረ፣ እፍተኽር፣ እስተቕፈረ፣ እስተቕፍር። ኣልከስራ መዓስ እያ ትመጽእ? ሕጂ ኸ ኣብ ኣልኣፍዓል ወዲእና። እቲኣ ሃምዘተል ወስል ብከስራ ትመጽእ ኣብዚ ክልተ ፍዕል፣ ኣምር ሱላሲ ወማዲ ልኹማሲ ወሱዳሲ። ኣብዚ ኸ ኣብ ኣልኣስማእ ኣብ መዓስ እያ ትመጽእ ኢሉና? ኣብ ኣልኣስማእ ኣብ ሸሞንተ እስም ኩሉ ሳዕ። ሶሪ ኡስታዝ፣ ኣላትኒ ሕቶ ካብዚኣ። ሕጂ እዛ ሱዳሲ፣ ማዲ ኣልኹማሲ ወሱዳሲ፣ እንታይ እዚ? ወኣምሩሃ። ወኣምሩሁማ፣ ኣምር፣ ፍዕል ኣምር ናቶም። ወኣምሩሁማ፣ እወ። ሕጂ እፍተኸራ፣ እፍተኺር ንብላ ኣለና። እታ ኻእ ዝነበረት፣ ምን ሽሙ ፈትሓ ንከስራ ንቕይራ ኣለና ማለት እዩ። እሳ ጥራሕ ኢና ንቕይር ዘለና። እወ፣ ንሳ ጥራይ። ንሳ ጥራይ። ወዚኣ እቲኣ ናይ ራእ ድማ ካብ ፍዕል ማዲ መብኒ መፍቱሕ ነይሩ፣ መብኒ ልስኩን ኮይኑ። መብኒ ልስኩን እንታይ ማለት እዩ? እቲ መጨረሽትኡ ሲ ስኩን ኮይኑ። ስኩን ኮይኑ። ሕጂ ክልቲኤን ንቕይረን ኣለና ማለት እዩ። እቲ ሕጊ ኩሉ ግዜ ከምኡ ድዩ? እቲ ሃምዛ መጀመርያ ክመፅእ ከሎ መሰረት ናይቲ ቃል ኮይኑ ክመፅእ እንከሎ ከምኡ ድዩ እቲ ሕጊ ማለት ድዩ? ኣብታ ካልኣይቲ ድማ እንታይ ትብለና ኣሎ? እስተቕፊር ሓንቲ ማለት እዩ። እስተቕፈረ፣ እስተቕፍር። እወ። እንታይ እያ እቲ ሕጊ ከምኣ ማለት ድያ? እስተቕፈረ ከምኣ፣ እዚ ማዲ ልኹማሲ እፍተኸረ፣ እዚ ድማ ማዲ ሱዳሲ እስተቕፈረ። እታ ሕጂ እታ ሕጊ እንታይ እያ? ብቐሊሉ ሲ እታ ሃምዛ መጀመርያ መፅያ ነይቲ ፓርት ነይቲ መስደር ወይ መሰረት ነይቲ ቃል ክትከውን ኮላ ሲ ኣብ ኹማስን ኣብ ሱዳስን እተን ናይ መጨረሽታ እታ ኻእ ደላ ምን ሽሙ ትቕየር ማለት እዩ። ፈትሓ ዝነበረት ከስራ ትቕየር፣ እታ መጨረሽታ ድማ ስኩን ትቕየር። ከምኡ ማለት ድዩ እቲ ሕጊ ዋላ ተጋግየ? እዎ፣ ከምኡ ማለት እዩ። ማዲ ልኹማሲ ወሱዳሲ ወኣምሩሁማ፣ ኣምር ናቶም። خلاص خير፣ ሕራይ፣ ሽክራን። ኣብዚ ግን በስ ኩሉ ሻዕ ክነስተባህሎ ዝግባእ እንታይ እዩ? እቲ ሃምዛ ፓርት ናይቲ ዘረባ ድዩ ኣይኮነን፣ ንዑ ኣልጊስካ ኣንብቦ ነቲ ፍዕል። ኣይዋ፣ ኦኬ። ንክትፈልጦ። ሕጂ ሳምታይምስ ኣብዚ ርአ ሕጂ እፍታሕ ትእዛዝ ክንገብር፣ ፍዕል ኣምር ክንገብሮ ኢልና ኢና ኣምፂናያ እምበር እዚኣ ሃምዛ፣ እቲ ፍዕል ባዕሉ ብዘይ ሃምዛ ከም ፈታሕ እንተ ተንብል ሕጂ ሰንስ ዝገብር እዩ። ፈታሕ። ፈታሕ። ኣብዚ ሕጂ እስተቕፈራ ዝያዳ ዘሎ እንታይ? ክንደይ ሓርፍ ይመስለካ ዝያዳ ዘሎ? ኣልፍ፣ ሲን፣ ታ። ሰለስተ ሓርፍ ኣሎ ኣብዚ ዝያዳ። እስታ። እቲ እንተ ደኣ ኣብ ኩሉ ሻዕ፣ እቲ ፍዕል ኩሉ ሻዕ ኣብ ዝኾነ ፈዓላ ክንብልሲ ኣብ ምንታይ ኢና ንመልሶ? ኣብ ሰለስተ ኢና ንመልሶ። ሕጂ ብዚ እስተቕፈራ ኣብ ክንደይ ክምለስ ነይርዎ? እቲ መሰረት ናይ ፍዕል እንታይ ነይሩ? ኣብ ሰለስተ ቀፈራ። ቀፈራ ነይሩ። ንሱ እቲ ፍዕል። ፈዓላ ቀፈራ እዩ። ሕጂ ኣብቲ ሚዛን ናይ ዘረባ ኣብ ሉቃ ዓረብያ እንታይ ይብሉካ? ኩሉ ሻዕ ኣብ ሰለስተ ምለሶ። ነቲ ፍዕልሲ ጾሚቕካ ኣብ ሰለስተ ምለሶ። ኣብ ሰለስተ ምስ መለስካዮ ዝኾነ ዝውሰኽ ነገራት ድሕሪኡ ወስኸሉ። ሕጂ መሰለን ቀፈራ ነይሩ፣ ፈዓላ ነይሩ። ሕጂ እስታ ወሲኸ፣ ሓቀይ ዶ? እዎ። እስታ ካብ ወሰኽኩ ኣብቲ ሚዛን ድማ እስታ ክውስኽ እየ። እዚኣ ሕጂ ሚዛን ናታ እስተቕፈራ እንታይ ክትኸውን እያ? እስተፍዓላ። ኣሃ፣ ኦኬ፣ ኦኬ። እስተፍዓላ ነይራ። እዚኣ ኸ እፍተኸራ ነይራ። እፍተኸራ እንታይ ክትኸውን እያ? እፍተዓላ። ሕጂ እንታይ ተወሲኻ ዘላ? ኣሊፍን ፋእን። ኣሊፍን እፍ፣ ኖ፣ ኖ። እፍተዓላ። እፍተዓላ። ኩሉ ሻዕ ኣውፅእ ዓይን ላም። ኣሊፍን ፋእን ታእን። ኣሊፍን ታእን። ሓቀይ ዶ? ኣሊፍን ታእን፣ እዎ። ኣይዋ። ሕጂ ዝተባህል ኩሉ ሻዕ። ሕጂ እፍተኸረ እፍተዓለ። እቲ ዝያዳ ዘሎ ሕጂ እዚ ኣለፍን ታእን እዩ። ምሽ ከደ? እዎ፣ እዎ። ኣብዚ ግን ሰለስተ እዩ ዘሎ። ያ፣ ኩሉ ሻዕ ኣብ ሰለስተ ምለሶ። ኣብቲ ፈዓለ፣ እቲ ሚዛን ናቱ ፈዓለ እዩ። ኣሃ፣ ኦኬ። ሕጂ እቲ ዝውሰኽ ድሕሪ ሚዛን ፈዓላ ምስ በልካ፣ እቲ ዝውሰኽ ከም ዘሎ ትውስኾ። ኦኬ፣ ሕጂ ተረዲእንዎ። እቲ ዝያዳ ዝመጽእ ዘሎ ሲ ከም ዘሎ ከዓ ንመልሶ ንሱ። ከም ዘለዎ ኢና ንውስኾ ኣብቲ። ግን እቲ ቤዝ ፈዓላ እዩ። ኦኬ፣ ሕጂ ኣብዛ እፍተኸራ ሕጂ ኣሊፍን ታእን ኣውፂና ፈኸራ ነይራ። ሕጂ ፈኸራ ነይራ። ኣይዋ። ፈኸራ። ማሻኣላ ዓለይክ። ኣይዋ፣ ፈኸራ ነይራ። ኦኬ፣ ሕጂ እዛ ፈኸራ ንምን ሽሙ ክንቅይራ እንድሕር ኮይና፣ ንምንታይ ኢና ንኣምር ክንቅይራ እንድሕር ኮይና፣ ንኣብነት ኣብ ብሰለስተ ጌርና ንቐይራ። ኦኬ፣ ፈኸራ ምሽ ነይራ። ኢፍኽር ንብላ። ኢፍኽር፣ ኣይዋ። ኢፍኽር፣ ኦኬ። ኣሃ፣ ወይ ድማ ዳሕራይ ኣብ ሕጂ ቀፈራ ነይራ። እንተ ደኣ ብደይ እዚ ሰለስተ እስታ፣ ብደይ እስታ፣ እንተ ደኣ ኣምር ክንገብሮ ደሊና፣ ኣብ ምንታይ ክንመልሶ ኢና? ቀፈራ ነይራ። ይቕፍር። اغفر፣ ኣይዋ፣ ኣብዚኣ ትምለስ ኣላ ኣብቲ ሕጊ ናይ ላዕሊ። ኣሃ፣ ኦኬ። ኣብዚኣ ግን ሕጂ افتخر፣ افخر ነይራ፣ ኣሊፍን ታእን ወሲኽና افتخر ንገብራ። افتخر፣ ኣይዋ። ኦኬ፣ ሕጂ ተረዲኣትኒ። እቲ ዝያዳ ወሲኽና ሲ ከምቲ ላዕሊ ኮይኑ ሲ እቲ ዝያዳ ጥራሕ ኢና ከምቲ ዘለዎ እቲ ዝያዳ ኢና ንውስኽዎ። እቲ ፍዕል ኣብ ሱላሲ ኢና፣ ኩሉ ሻዕ ሱላሲ፣ ድሕሪ ሱላሲ ዝኾነ ዝውስኽ ነገር ከም ዘሎ ኢና ንውስኾ።